ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰኑይ 26 መስከረም 2022 እዩ። ናይ ሰዓት እዚ ፈነወና ከም ወትሩ ዜና ከቐድም እዩ። ምክትታልኩም እናዓደምና ኣርእስታት እንሆ። ኣብ ኣስመራ ጸልማት ተጎልቢብካ ዝካየድ ስርቅን ክትራንን ሳዕሪሩ። ዕጡቓት ኦሮሞ ኣብ ሆሮ ጉድሩ ሓያሎ ሰባት ቀቲሎም ክብል መንግስቲ ኢትዮጵያ ወቒሱ። መራሒ ሱዳን ካብ መንግስቲ እስራኤል ዕድመ እንተቐሪብሉ ናብታ ሃገር ክበጽሕ ድሉው ምዃኑ ገሊጹ። هذه إذاعة إرنا. ዜና ብዝርዝር። ኣብ ኣስመራ ጸልማት ተጎልቢብካ ዝካየድ ስርቅን ክትራንን ሳዕሪሩ። ነታ ከተማ ጎልቢብዋ ዘሎ ጸላም ተጠቒሞም ኣብ ጽምዋ ቦታታት ምኽታር ሰባትን ብለይቲ ገዛውቲ ብምእታው ዝካየድ ስርቅን ጉኑን ኮይኑ ምህላው ምንጭታት ራድዮ ኤረና ኣረጋጊጾም። መዓልታዊ ዝፍጸም ክትራን ዝምታን ስርቅን ዝምዝግብ ዘሎ መደበራት ፖሊስ ከተማ ኣስመራ ምስ ምምሕዳር ከባቢታት ምዃን ህዝቢ ከከባቢኡ ክሕሉን ንከምዚ ዝኣመሰለ ገበናት ብንቕሓት ክከታተልን ኣኼባታት ብምውዳብ ለበዋታት ኣብ ምሕላፍ ይርከብ። ኣብ ኣስመራን ካልኦት ከተማታት ኤርትራን መሰረታዊ ኣገልግሎታት ኤሌክትሪክን ማይን ህላውነቱ ናብ ዜሮ ወሪድሉ ኣብ ዘሎ ግዜ፣ ብመነባብሮ ሕሰም ዝሳቐ ዘሎ ህዝቢ ብተወሳኺ እውን ግዳይ ስርቅን ክትራንን ምዃኑ ዘሕዝን ክስተት እዩ ክብሉ እቶም ምንጭታት ኣመልኪቶም። እቶም ምንጭታት ብተወሳኺ፣ መንእሰያት ካብ ውትህድርናን ስደትን ካልእ ኣማራጺ ኣብ ዘይብሉ ናብራን ጸልማት መጻእን ንገበናት ክቃልዑ ንቡር ምዃኑ እዮም ኣረዲኦም። ሓድጊ መግዛእቲ ኢጣልያ ኣብ ዝኾነት ውቅብትን ምቹእ ኩነታት ኣየር እትውንንን ኣስመራ፣ ኣብዚ እዋን እዚ ዘሎ ሃዋሁ ኲናት፣ ግፋ መንእሰያትን ሕሰም መነባብሮን ተደማሚሩ ንኽትነብራ ተባህርር ኮይና ምህላዋ እዮም ሓያሎ ነበርታ ዝጠቕሱ። ዕጡቓት ኦሮሞ ኣብ ወለጋ ከባቢ ሆሮ ጉድሩ ሓያሎ ሰባት ቀቲሎም ክብል መንግስቲ ኢትዮጵያ ወቒሱ። ቤት ጽሕፈት ወሃቢ ቃል እቲ መንግስቲ ብቐዳም 24 መስከረም ኣብ ዘውጽኦ መግለጺ፣ እቶም ኣባላት ግንባር ሓርነት ኦሮሞ ኦነግ ሸኔ ምዃኖም ዝገለጾም ዕጡቓት፣ ግብረ መልሲ ናይቲ መንግስቲ ኣብ ልዕሊኦም ዘካይዶ ስርሒትን ኣብ በዓል መስቀል ዕግርግር ንምፍጣርን ነቲ መጥቃዕቲ ከም ዝፈጸሙ ጠቒሱ። እቲ መግለጺ፣ እቶም ዕጡቓት ብዝፈጸምዎ መጥቃዕቲ ናይ ዝሞቱ ብዝሒ ሰባት ይኹን ካልእ ዝርዝር ኣየቕረበን። ኣብ መጀመርያ ወርሒ መስከረም፣ ዕጡቓት ኣምሓራ ኣብቲ ከባቢ ኣስታት 60 ተወላዶ ኦሮሞ ምስ ቀተሉ፣ ዕጡቓት ኦሮሞ ብወገኖም ሕነ ናይ ምፍዳይ መጥቃዕቲ ክፍጽሙ ምዃኖም ክግለጽ ጸኒሑ እዩ። ኮሚሽን ሰብኣዊ መሰላት ኢትዮጵያ ኣብቲ እዋን እቲ ኣብ ዘውጽኦ መግለጺ፣ በቲ ንተወላዶ ኦሮሞ ጥራይ ዒላማ ዝገበረ መጥቃዕቲ ልዕሊ 70 ሰባት እውን ብከቢድን ፈኲስን ከም ዝቖሰሉ ኣፍሊጡ እዩ። መግለጺ እቲ ኮሚሽን ብተወሳኺ፣ እቲ ቅድሚ ሰለስተ ቅነ ንክልተ መዓልታት ዝተኻየደ መጥቃዕቲ ኣብ ትሽዓተ ከባቢታት ናይቲ ዞባ ንዝነብሩ ተወላዶ ኦሮሞ ዒላማ ዝገበረ ምዃኑ ኣገንዚቡ። እዚ ኣብ ሳልስቲ እዚ ብዕጡቓት ኦሮሞ ከም ዝተኻየደ ዝተገልጸ መጥቃዕቲ፣ ሕነ ናይቲ ብዕጡቓት ኣምሓራ ኣቐዲሙ ዝተፈጸመ ተመሳሳሊ መጥቃዕቲ ምዃኑ ይግለጽ እኳ እንተሎ፣ እቶም ግዳያት ተወላዶ ኣምሓራ ምዃኖም መንግስቲ ኣየነጸረን። ኣብዚ ዝሓለፈ ክልተ ዓመታት ኣብ ክልል ትግራይ ኣብ ዝካየድ ዘሎ ኲናት ተጸሚዱ ዝርከብ መንግስቲ ኢትዮጵያ፣ ኣብ ካልኦት ክልላት በብእዋኑ ንዝጓሃር ዘሎ ናይ ብሄር ግጭታት ክገትእን ድሕነት ዜጋታቱ ከውሕስን ዘይምኽኣሉ ዝተፈላለዩ ሲቪካውያን ማሕበራትን ፖለቲካውን ውድባትን ይነቕፉ። መራሒ ሱዳን ጀነራል ዓብደል ፈታሕ ኣልቡርሃን፣ መንግስቲ እስራኤል ዕድመ እንተቕሪቡሉ ናብታ ሃገር ክበጽሕ ድሉው ምዃኑ ገሊጹ። ኣብ ሓፈሻዊ ጉባኤ ሕቡራት ሃገራት ንምስታፍ ናብ ኒውዮርክ ዘምርሐ ጀነራል ኣልቡርሃን፣ ምስ ኣሶሽየትድ ፕረስ ኣብ ዝገበሮ ቃለ መጠይቕ፣ ሱዳን ምስ እስራኤል ኣብ ኩነተ ኲናት ከም ዘየላ ብምሕባር፣ ከም ጸላኢት ሃገር ከም ዘይትረአ ኣስሚሩሉ። መሰረት ኣህጉራዊ ዝምድናታት ዕርቂ ምዃኑ ብምዝኻር ድማ፣ ብመንግስቲ እስራኤል ዕድመ እንተቐሪቡሉ ናብታ ሃገር ንምጋሽ ድሕር ከም ዘይብል ኣተንቢሁ። ኣህጉራዊ ዝምድናታት ሱዳን ንምምሕያሽ፣ ጎኒ ጎኒ እቲ ዝካየድ ዘሎ ሓፈሻዊ ጉባኤ ሕቡራት ሃገራት ምስ ሓያሎ መራሕቲ ንምርኻብ ናብ ኒውዮርክ ዝገሸ ጀነራል ኣልቡርሃን፣ ዛጊት ምስ ሓያሎ ፕረዚደንታት ከም ዝዘተየ ጸብጻብ ሱዳን ትሪቢዩን ኣገንዚቡ። እስራኤል ካብ ነሓሰ 2020 ኣትሒዛ ምስ ሕቡራት ኢማራት ዓረብ፣ ባሕረይን፣ ሞሮኮን ሱዳንን ዝምድና ምምስራታ ይፍለጥ። እንተኾነ፣ እታ ሃገር ዛጊት ምስ ሱዳን ዘካየደቶ ወግዓዊ ዲፕሎማስያዊ ርክባት የለን። ክቡራት ሰማዕትና፣ ዜና ተዛዚሙ ኣሎ።